نابزنا لهم عن فيديو توصلكم تلخو زمن اسي قلعه ወይ ካ ዝንኡስ ቆልዓ ካብ ገዝኡ ሃዲሙ ታይ ገጢሞ ዘሎ እንታይ ከተበ ሃይል ዝብል ክንደሰሲ ናፍትና ኢሎም ማዓንቲ ነቲ ቆልዓ ክደልዩ ሓዲርና እዚ ዋናና ኢቢኤስ ዝበሃል ቴሌቪዥን ወይ ካ ተዛዕበ ብውልቀ ዝውነን ኣብ ኢትዮጵያ ዝርከብ ቴሌቪዥን ሓደ ካብኣቶም ኢቢኤስ ዝበሃል ነይሩ ወናኒኡ ተኣሲሮም ነይሮም ይበሃል ኣሎ ብድሕሪ እንታይ አፕዴት ኣሎ የኢቢኤስ ባለቤት የሆኑት አቶ አማን ፍሳሴውና ባለቤታቸው ወይዘሮ ማክዳ በፌደራል ፖሊስ ቁጥጥር ስር መዋላቸው ግን ንግዚኡ ወጽም ከም ዘሎ ይዝሕብር ኣብዚ ሰለስተ ሓያላት ዕላላት ዝዕልሉ ሰባት ኣለው ፍናን ከምኡውን ወፉይን حاونا بهلبون مسؤول زعلل زلقيو نايزيهم كلهم علالاتنا كنريئكم كلنا كتحقفنا احنا دلدلا إذا يتكهنا بالكن كلالنا طيب شعبيه الا فلاي تراي تግራይ شعبيه بزي تعمل قدي كوينزون ابز ጉዳይዚ አመልኪቶም ሓንቲ ሓፍቱ ተጨዊ ዘሎ ዝብልዎ ማለት ንልዕል 22 ዓመት ዝተጨወየሎም ጀነራል ሃብተጽየን ንዑ ሓፍቲ እያ ትብል ብዙሕ ሰባት ድማ ንምንታይ ሓውክ ዘይተውጽኦም ዘለዋ ሓፍቲ ጀነራል ሃብተጽየን ሓድጉ ተኣሲሩ ዘሎ ንሓውኻ ክትውጽኦ ካብቲ ቤት ማእሰርቲ ከመን ትጋደ ሓራ መሬት ትግራይ እንታይ ማለት እዩ ተባሂሎም ተሓቲቶም ሓራ መሬት ትግራይ ገሊጾም ኣለዋ ኣብዚ ጉዳይ እዚ ሓራ ውጹ እዩ መጀመርያ ካውዚ ባርነት ይባይዘው ሰሪሑ ባህ ኣነስ ፓስፖርት ከይኮን ጥራሕ ዝነሽነሽሲ እዚኦም ኩሎም ናይሎም ማዓንቲ ኣካል ቪድዮታት እዮም ብደንብ ጌርና ድማ ደስስ ክነብረሎም ኢና ወይ ከዓ ክንዕልሎም ኢና ክሳብ መወዳእታ ተኸታተልና ኢኹም እሺ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክት ስዋን نام نايلو معنت فيديو قدم حيزوكم مخادي دحنا دقنيكم كما ياللخم هينو مشغاي ابززلخم والسلام يمنا حدشتن تخوينكم كم زم حواتكم صحفو هنا صريتو فنان تسفى مريم لايك غير ليلو مالتيو ميري 7921 لايك بتماساسالي منبره ياريد فلي زبله هناصي ريتو نعاي غنا يرب لين زلو سلام تولد مدهن سلام شدني حوي صبق زخونه مدب عليك سلام تولد مدهن يغني لي كلكم يغني لي عباديت بركه 9109 قنداف عقامه حسادات غوربيت زخلو بسنكم يو قنداف عقامه قمال زين كلن عايو دملكتن استير ساميل ابراهام شجر كاندو قصل كابن جرمن نسوا مخاد استير ساميل 4175 شدني سلام ودنو غني بروخ الاتن سلام استيري زبيب عقباي شدن رياكتس غوبزيخا قصلو نفع فنان تخل سنبت شدن ناي وشت ايت نغير اللي يالخا لايك فنان تخل سنبت لايك سامسون كسته لايك زيهم كلهم نايلوم عند رئيتوتات يمنيروم نام نايلوم عند فيديو دما بصبق منقد كنسغرينا مسايك تصنحو بخبري يزعدم سبسكرايب لايك كومنت شير سلتغبرو خا بطعم يزمسغن قصلنا نام نايلوم عند فيديو كبراتن فتواتن حوات Welcome to Shidden Reacts 1 مقدمه بلا نايز حاونا نشتل يقلعه من اسنا كل زخون حساس دنا يغزانا زخون قلعه طفيو باغرن بفرسن بزحات بزح دهساس يغبر للو اذا حاونا دنشل يقلعه تريو زلخم دما كموداتا كبيت تمرتي كم زهدما كاب زملطن اب زخونت ناي معدل ندادي ويكا ستيشن كم زترايه كابو غن كم زطفا يتحبيرو زلو تمبلاوشن كوم ام غليصوم اوتيزم زبحال حمام كم زلوون حبيروم አለው ተስተባሃለን እሺ ላይ ሰምዕነ ብሎሞ ነቶም ወለዲ አጆኹም ጥንክርበሉ አምላኽ በጽላሎቱ ይሸፍነልኩም ክትረኽቡ ኢኹም ርግጸኛዬ ተረኺብ እዩ በሰላም ከም ዝብሃል ምናልባት ምስተፋላለዩ ናይ ትሬን ወይ ካናይ ባቡር መጓዓዝያታት ከይድኹም ዝኸውን ይተጠርጢሩ ዘሎ ይዝብሃል ድሽ ዕድሚው ጳውሎስ ዳዊት ገረስጌር ስካቢጂ ኣይተረኸበን ሰዓት 6:17 ናይ ሎማዓንቲ ዜና ኣብ ሄሰንሻው ንባዕሎም ይነግሩለው ብሉ ለይቲ ነቲ ቆልዓ ክደልዩ ሓዲርና ፖሊስ ፎየርቬር 33 ናይ ፖሊስ ኣኽላባት فرس كي تروفو حمان يدلي نيرم ودي ترخبن جهمان لو معنتم كدليو كل ميديا يزرغ حلت قداي اذ قول عام مچرشتا غزي ابزيات ريوازلكم ستيشن بانو فايلبورغ ترايو كابيت مرتيو اب غزي مسح طفيو كوميلوم دغيمم تمال كونفيرم غيرمو جيجن ابتيا ستيشن حمان تراي نير هجي منالباش ببابور تغعيزو كون كاليو اوتيزم زبحال حمام حاميمولو سلازي اوتيزم زبحال حمام حاميمولو زيكونس دحرايت حمو غلا زيكونس بقولعنت كامصاح حسكا اخات مص بزخونه زوم ولدون ادالينا يبللون نساتمون بدنبيهم بعتوب زلليو زلون تقلعه كلهم زطقم كتريو زخالكم سبات زقلعه مسلو حبرونا طفينا سلازلهم زلهم زلو حبيركم كتنغروم نغره منغدهم ينا نزخاغر
ሰበር ዜና ነገሩ እየተካረረ ይመስላል። የቤስ ባለቤት የሆኑት አቶ አማን ፍጻጼውና ባለቤታቸው ወይዘሮ ማክዳ በፌዴራል ፖሊስ ቁጥጥር ስር መዋላቸው ተሰምቷል። እቲ ዜና ከም ዘለዎ ኮይኑ ሕጂ ዝበፅሓና ሓበሬታ ድማ ካብ ቤት ማእሰርቲ ወይ ከዓ ካብቲ ቁፅር ውዒሎም ዝነበሩ ተለቂቆም ከም ዘለው ነፃ ተባሂሉ ነፃ ተባለስ ግን ንግዚኡ ወፅኦም ከም ዘለው እዩ ዝሕብር ንቐፅል ናብ ትዕላልና ሃገራት ካይካታተሉ እየን እቲ ሕብረተሰብ ሓንቲ ሃገር ትቕፅልን ኣይትቕፅልን ኮ እቲ ማእከላይ ዕድመናታ መኒ ቻይና ምዝኹሉ ቁጠባ ዕቤት ጌራ ዘላ ሕጂ መፃኢ ቻይና ዘስጋ ተካወለደ የለን ኣብ ቻይና እቲ መጠን ተካይ ንሕና ግን ፕሮዲስ ጌርና ተቃለስ ማለት ሕጂ እቲ ተፈጢሩ ዘሎ ዓይነት ዘሎ ናይ ብርጌና ሓመድ ወለዶ ዝምዕራብ እዚ ሰማያዊ ማዕበል ክትክእ እንድሕር ኣሎ ዓለም ንዕያ ትደሊ ሕጂ ህግደፍ ዘሎ ዓይነት ሰብ ከዓ ንርኢ ኣነ ዝብል ዘየለ ኣብ ደቡብ ሱዳን ስኳ ንሲልቫ ኪር ዝፍትንሉ ቶም ተቃወምቱ ድዮም ዋላቶም ናቱ ናይቲ ዴንካ ኣለዎ ዝቃወሙ ናይ ዩጋንዳ መንግስቲ በወዱ ድዩ ዋላ ካልኦት ኣለዎ ኣብ ካል ሃገራት ከምሉ ኣብ ኤርትራ መን ኣሎ ስለዚ እቲ ዘሎ ብዘለካ ኢኻ ትኸይድ ፈቲኻዮ ስለ ዝኾንካ ኣይኮነ ስለዚ እቲ ዘሎ ሰማያዊ ማዕበል ዓዱ ከዓ ትውደሊ ምስ ዓዱ ከዓ ሕጂ እታ ምትእስሳር ተቐለቤት ሰሪሕና ኢና ፈዲካሎ ግን ታ ቀለቤት ከይትብተኽ ክድልድል ካልእ መልክዕ ክትሕስካ ሾክ ኣብዞርቭ ክትገብር ከይትስንብድ ከይትብተኽ ካልእ ነገራት ውሕስነት ከድሊ ኩላና እውን ከተሕቁፈና ነደልድላ ኢደኢትካ ክንብል ክንክእል ኣለና ስለዚ ናይ ሻዕብያ ተማሕፅኖ ንሕና ወዲእና ኢና እዩ ስለዚ ሕጂ ማሕበረሰብ ዓለም ኣብ ዝበሃለሉ ግዜ በቃ ኑዛዜ እዩ ማለት እዩ ተኸለ ተወሳኺ ናይ ሱዳን ናይ ትግራይ ማሕበረሰብ ናይ ኢትዮጵያ ኣብ ሻዕብያ የለን ብፍላይ ናይ ትግራይ ንሻዕብያ ብዘይጥዕም መንገዲ እዩ ኮይኑ ዘሎ ሻዕብያ ሽማ ከይተጠቕሰ ብሰላሕታ ዓዲ ብሰጥፈት እያ ክንገረላ ትደሊ ሕጂ ግን ኣብ ትግራይ ዘሎ ፍልሊ ሻዕብያ የቃልዓ እዩ ዘሎ ኣይደልን ኢኻ ኣይትፈትን በቃ ተንቤን በፂሕካ መቐለ በፂሕካ ዝገበርካ ምስ ገበርካ ምዝራብ እያ ትደሊ ሕጂ ጌታቸው የውፅሎ ኣበይ ተራኺቦም እንታይ ገይሮም ደብረፅዮን የውፅሎ ኣበይ ተራኺቦም እንታይ ገይሮም እዛ ኣይትፈትውና ሻዕብያ ስለዚ እዚ ኩሉ ተፈጢሩ ዘሎ ኩነታት ንንፋስ ዝበልካዮ ንፋስ ኣብ ኤርትራ ዘሎ ፖለቲካ ኣብ ነውፅኡ ዘሎ ገረም እዚ ኩሉ ኩነታት ገጢሙ እንተሎ ብርጌድ ንሓመድ ትሕጂ ዘሎ ሰዓት ድማ ክንሪኦ እንተለና ብጣዕሚ ብዙሓት ዝፍትንዎን ዝብድህዎን ዝመስሉ ነገራት እዮም ተጀሚሮም ዘለው እቲ ሰማያዊ ማዕበል ዝበሃል ናይ ብርጌድ ንሓመዱ ብጠቕላልኡ እዚ ሓንቲ ዓዲ ዘረባ ወይ ከዓ ኣርእስቲ ክተውፅእ ትኽእል እያ ብዜና ኣነ ብወገነይ ዓድኻ ከም ድሌትካ ኢኻ ትፈርድ ኣብ ዓደይ ግብረ ረዓዲ ዝፍፅም እዩ ገለገለ ኢላ ፈሪማትሎ ክትከውን ትኽእል ምናልባት ግን ኣብዚ ግብረ ረዓዲ ዝፍፅሙ ዜጋታት ከም ዘይኮኑ እዮም ተገሊፆም ኣብ ዓድና እውን ዝነብሩ ዘለው ኣብነት ኣብ ኣዲስ ኣበባ ቤት ፅሕፈት ከፊቶም ኣለዉ ካልኦት ቦታታት እውን ብተመሳሳሊ ግብረ ረዓዲ ማለት ምናልባት ኣብ ተኻል ዓዲ እንድሕር ደኣ ተፈፂሙኒ ትብል ኮይና ትከስስ መሰላ እዩ ክትምልሱ ከዓ መሰልኩም እዩ ብርቱዕ ዝኾነ ቃል ስለ ዝኾነ እዚ ጉዳይ እዚ ምናልባት ብዙሓት ክልክም ስለ ዝኽእል ኢንክሉዲንግ ነቶም ከሰስቱ እውን ሓደጋ ስለ ዝኾነ ክትጥንቀቑሉ ዝግባእ ባይዞ ኣብዚ ዓድኹም ኮይንኩም ስኢልኩም ኣይትካሰሱ እየ ዝብል ኣነ ንሸውዓተ ዘርኢ ኤርትራዊት ምክሕቲ ብኤርትራዊት ግደፋዊት ማንም ሰብ ይፈልጠኒ حبت الجنرال حبت تين حرقو تأثير زلي سلام كبرات حنصب مايك عصو بب حدا ابس قصا سرعه الله بليز تأثير له مواصع تفتر له كاب عدين كاب هاجرين جن والحانتي كل شيء اب كسايد الاخي اب جنباري زهران بقدر فاوت لملم حد ما نمسد يسفلت الان حفت تين ما بالحمشي حفتي زعما طلنا في انا يدلعي تحبرني خبا منشن يدلخو ابزي انا تخلي تبلني كم زيوم عين السبات بزحات يفاريو لوما اوي يطعمي ودقت ناي ودقت دحزني حوخات اسيرك اديخات اسيرات كاسي إسياس كتملخ هاجر تبهالكو حزب مستأكب سدرا بيت مستأكب كاف سدرا كو يدي جمر سدراها تشاكين كالهم هاجر يفكرها تبلكا امسلونتي نعيد حزولي امسلونتي قدم سدراخا دحر غوريبيتكا كاب غوريبيتكا خا تحلف حزبخا እንዳበልካ ሃገርካ በሃገር ተሐስብ ማለት መጀመርታ ስድራዩ ስድሩ ደፍቀረ ሓደ ሰብሲ ሃገረ ይፍቀረ ሃገረ ጥራይ ተሃሉ ስድራይ ባዕሎም ፈልጥ ድብል እዚ ሞት ሕልና ዘለዎ ሰብ ጥራይ ንሓውኻ ክትውፅኡ ካብቲ ቤት ማእሰርቲ ከመን ትጋደል ወይ ብጸሎት ወይ ብግብሪ ማለት እዩ ህግደፍ ምዃን ሓሽሽ ይብሎ ነይሮም
قال ولف له نجاري أملاخ يناقفه كنت سليلكم من أجهم زيابير حرا وتقيم منفس يتصاوتلكم له منفس سدرا بيت كادرس عكحوات كادرس نزرق صون حوغانا ديقا هو نعم دقاف زي كفؤ منافس تلكامو من نقاف يدل مالتي كفؤ منافس تيو حرامر يتبعيو نبرت مسفن اندستريال نابي نصوم نوغي امزدالو زلو نحنا بسلام وقرسينا نأمن كندي زاكل ملئسين حرامر توصيو تقار لا يطعام عردهم استزارو ايو تعمي بصفحات يوقعلو نايز نبره سب حرام ريت يوصالو زبل ነገር تعمي بصفحات يوقع نيرو حرام ريت ابيو حق ديو خا هو حجي سبتاي حسوي هليو كمزناي 2013 زنبره نا حرام ريت نوصاخا نمجدال لسلطنا نغلا قمتات حسي يخون صوت حدا حرام ريت زبحال زلو كابزم شوفات زلو خبابي موصا مالتي كاب شوفات مالت ان سامانجوس ان مديد ان مغبين ان ماشبين زوزو مهتم ام منطالن زلو سراويت اوزي تايتساتفو حراوصو مجمره كاوزي بارنتي بايزو نهز توكس زبحال حقي يلن مالت حق طرح زي كونس خمس عينت حلفنتون يولي السراويت نمخته حزب تግራይ ክብል يلونا حزب تግራይ ክብል ዝተጋደለ እንበር ኣብ ልዕሊ ህዝብ ክትኩስ ዝተጋደለ ሰራዊት ይኮነ ዘለን ናይ ትጉጅለ መንገዲ ናይ ዕንወትን ናይ ናዕብን መንገዲ አክቹአሊ ህዝቡን ትጉጅለ ናው ኪናት ናይ ምእታው ትልሚ ሙሉ በሙሉ ወዲ ወይ ሃይደሎ እዩ ግን ንሕና ክሳም ወዳታት ናይ ሰላማዊ መንገዲ ንኸይዳን ዘለና ካብ ክልተ ሰሙን ክሳብ ሓደ ወርሕ ዘይበዝሕ ግዜ ድሕሪ ሕዚ ኣብ ዘሎ ግዜ ሓድሽ ነገራት ክፍጠር እዩ ሓረና ይዝብሃል ከምቲ ዝብለና ዘሎ ተኮይንስ መፍርሒ እዩ ጸሎት ኣጽዕቁ ጸሎት ንግበረትም ሰብ ናይ ብሓቂ ወፈር ተበገስና ሓራ መሬት ተኣምረኛ ንዓኸ ከማን ንመቐለ ክንመልስ ድዩ ኢሎሞ ለለምስ ጀመረ መድሓኒት ክትሰርቕ ድዩ አንታ ጀላዕ ተረጋጋዕ እስቲ መጀመርያ በዓልካ ብተሓራት ትብላ ኮይንካ ፎቶ ስደድ ትግራይ ሕዚ ዋላ ናይ ሓንቲ ጥይት ድምፂ ናይ ሓደ ሰብ ህይወት ክጠፍእ ትርእየሉ ግዜ እትሽከም ዓቕሚ የብላን ብዙሕ ርእቶታት እዮም ኣለዉ እሺ በረሓ ሓጎስ መምሃር ማለት ታይ ማለት ይመስለካ መምሃር ማለት ዝገበርካ ጌርካ ወረቀት መሓዝ ማለት እዚኣ መምሃር ማለት ዝገበርካ ጌርካ ወረቀት መሓዝ ትክክል ዝገበርካ ጌርካ ዘዝቀደመ ብልዓኒ መምሃር ማለት ፀገም ህዝብን ዓድን ምፍታሕ ማለት ኣይኮነ እንዴ ዋይ ይኾነ ስማ ተሪፉ ዳ ኾነ ክንደይ ፀገም ድማ ኣዛን ናይ ፈስለይ ግን ዘራግፈልና ይረአና ዋ በቃ ዝገበርካ ጌርካ ወረቀት መሓዝ ክትብል ከለካ ታይ ማለት እዩ ዋላ ገዚእኻ ورقة يجزأي ورقة ها بشبش وا حقوشمت كيفكم أما بيبلاي نمستي بابوجي بوليز تسرح أول نايس عدو سايت فلتون أنت أنا عاي حدول عدا بس في سن بقى مزاي زي كيدا عينه تحطه يكف زبللي وات إز يور دريم يبلني هي مع اسم زدوكوسكي حلب ماي برازر مي نيفر سليب سو مي نيفر دريم يبلو أي قد فنني when you full money what you buy what you like to buy يبلن do you like Ferrari do you like Lamborghini يبلن hey I go my brother me not like Ferrari me not like Lamborghini I have a Ferrari leg in here يبلن I get فنني how do you spend your time يبلن I go to work يبلن after I come to home after يبلن I go to work يبلن مستودو مالتي my brother you have not life يلن حقس يلنا خا فود وورلد بلا زحوي انجر عالم بلا مالتي نزا فيديو سمعهم انا ايش اللي مزاناقع تخوننا اندي فود وورلد بلع بقى دي قراميت يا تمچخاني تاخذانش نش زمرقك اكو زن الوالد خونالك لو بقى يغرمكم قاي لا نش مرقاكو بصريح بها انس باسور كيكون طرح زنش سي ጋዜጠኛ ሃሞሪዮ አይዝል ጋዜጠኛ መሐበሪት ዘልፊ ጋዜጠኛ ዶችላንድ ሀገረ ጀርመን ነሽ ጋዜጠኛ ሀገረ ጀርመን ካሙ በሊ نعم تحت املاخ كونش نش ختمسجن يزباك شلعي يا يا خدي ودات دين والد مخن زابيا اوندلوا شلعيني وا سم وايه هو حق خلق ليش كمرقه قالو حقرا مرقه خصبح له ياس حقا شلعينك انده والد قاي حزوان يحزوم يفتحهم انده فتح بزحلو
ናይ ነሽ ሓውና ናእኮ ትበፂሓ ሸላሓ ወይ ትበፂሓ ሕጂኻ ካርማ ክትምረቕ እንተደሊ ቅድሓና ኣብ ነሽነሽ ክናይ መሓላልፈክ ንኸይልና ተመረቑ ኢኹም ኣብ ነሽነሽ ከይድኩም ነሽነሽ ዘይመረቐ ሓዳር ዋጋ የብላን ነሽነሽ ዘይብላ ፍትሕ እውን ዋጋ የብላን ብኡ መጠን ናይ ሎማዓንቲ ቪድዮ ነዚ ዝመስል እንድሕር ደኣ ደስ ኢልኩም ነይሩ ኮይኑ ሳብስክራይብ ላይክ ሼር ኮሜንት ምግባር ኣይትረስዑ ላይክ ግበልዎን ኢኹም ነቲ ቪድዮ ላይክ ይውሕደን ኣለዎ ታእ ክንዲ ግዜ ክልምን ኣለኒ ናይ ግድን ጨርቀ ውዲቐ ማርያም ተሃብኩም ክብላለኒ ላይክ ግበራታ ወዲ ኤቭሪባዲ ንሕና ቀኒዩታ ውድ ላይት ንሕና ሕደርታ ሓዋተይ ማለት እዩ